ፈጺመ። ኣይርስዓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ሰላም ክቡራት ተኸታተልቲ መደባት ብሩኽ ቲቪ። ብሩኽ ቲቪ ብምኽንያት እዚ ከቢድ ረዚን ዝኾነ መዓልቲ፣ መዓልቲ ሰማእታት ኤርትራ፣ ዕለት 20 ሰነ፣ ፍሉይ መደብ ኣዳልዩ ኣሎ። ክሳብ መወዳእታ መደብ ክትከታተሉና ኸኣ ብኽብሪ ዕድም። መደብና ንምጅማር ብዝኽረ ሰማእታት ክንጅምሮ። ኣብ ርእስና ወይ ዝኾነ ነገር እንተሎ፣ ሕራይ ዕረፍቲ። ሰጥ በል። ዝኽረ ሰማእታት። ፈጺመ ኣይርስዓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ሎሚ ኩላህና ነዚ ከቢድ ረዚን ዝኾነ መዓልቲ 20 ሰነ ንምዝካር ኢና ኣብዚ ተኣኪብና ዘለና። 20 ሰነ ትብል ቃል ክትሰምዑ እንከለኹምሲ ኣብ ኣእምሮኹም እንታይ ቅጅል ይብለኩም ወይ እንታይ ትዝክሩ? ኣነ እኮ ኣብ ልበይ ኣብ ትሕቲ እግዚኣብሔር ንዓይ በጃይ ዝሓለፉ ሰማእታት፣ ኣብ ልበይ ዘይርሳዕ ታሪኽ ገዲፎምለይ ዝሓለፉ ሰማእታት ዘይርሳዕ በሰላ እዩ ኣብ ርእሰይ። ክርስዖ ዘይክእል ረዚን በዓል እዩ። ዝሓለፉለይ፣ ስለይ ዝሓለፉ ድማ ካብ ልበይ ክርስዖም ዘይክእል ዝኽሪ ኣለኒ። እዚ እቲ በዓል። 20 ሰነስ ከምዚ ኣብ ሸዊት ዕድሚኡ ንስለ ሓፋሽ፣ ንስለ ሃገር፣ ስለ ሪም ኢሉ ዝተበጀወ ዝኾነ ነገር ከይረኣየ። ማለት ብዘይካ ሓንቲ ናጽነት በዓል ጎርዞ ጠፊኣትና ኢሎም ምስ ወጹ፣ ንዓኣ በቶም ካብ ብሱል ጥረ ዝወጹ ብኦም ገሮም ሂቦምና። እዚ 20 ሰነ ዝበሃል ከኣ ኣዝዩ ከቢድ እዩ፣ ረዚን በቃ። ምኽንያቱ ብሸለል መለል ዝረአ ኣይኮነን። ኣብ 20 ሰነ ከኣ ነፍሲ ወከፍ ሰብ ዝኾነ እንተኣሽሙ ገዲፉ ስለ ሰማእቲ ደው ኢሉ ዝውዕለላ ወይ ከኣኒ መብጽዑ ዘሐድሰላ፣ ንዝጋገ ከኣ ዓገብ ዝብለላ፣ ንዝጋገ ሰብ ናብ መስመሩ እናመለሰ ንስለ ዕላማ፣ ንስለ ሃገር፣ ንስለ ናጽነት ስለ ዝተበጀው 20 ሰነ ኣዝዩ ረዚንን ሕፉርን በዓል እዩ ክብሎ ይኽእል። እወ፣ ከምዞም ኣያታትና ክብልዎ ዝጸንሑ፣ 20 ሰነ ኩሉ ግዜ ሓደ ረዚን ክቡር በዓል እንድዩ። ነቶም ምእንቲ እዛ ሃገር ዝወደቑ፣ ምእንቲ እዛ ሃገር ዝሓለፉ ሰማእቲ ንዝክረሉ፣ ብሕልናና ምስኦም ንራኸበሉ፣ ብመንፈስ ምስኦም ነዕልለሉ፣ ብመንፈስ እቲ መብጽዓና ሕድርና ነሐድሰሉ መዓልቲ እዩ። ከምቲ ንቅዱሳን ሽምዓ ወሊዕና ንዝክረሉ መዓልታት፣ እዚኦም ከኣ ኤርትራውያን ቅዱሳን ስለ ዝኾኑ፣ ነዛ ንነብረላ ዘለና ኤርትራ፣ ኤርትራ ዝገበሩ ከኣ ስለ ዝኾኑ፣ ንዓቶም ንዝክረላ መዓልቲ ቅዱሳን እያ ንዓይ 20 ሰነ። ኩላህና ኣብዚ ዘለና በብሞያና ስነ ጥበበኛታት ኢና እሞ፣ ንስነ ጥበበኛታት ዘሰክሞ ሓላፍነት ከ እንታይ እዩ? ስነ ጥበብ እኮ ካብቶም ኣያታትና፣ ስነ ጥበብ ማለት ስነ ጥበባዊ ኩሉ ግዜ ብሓደ ኢዱ ካላሽን ብሓደ ኢዱ ከዓ ክራር ሒዙ እዩ ተጋዲሉ መፅኡ። ብኡ እዮም ከዓ ረኪቦምና። ስነ ጥበባዊ ከዓ በቲ ዝግብኦ ከስተምህር ወይ ከዓ ንሰብ መልእኽቲ ከመሓላልፍ፣ እሱ ጥራሕ ዘይኮነ ከዓ ንህይወቱ እውን ድሉው ንምዃን እዩ ዝብል። ምክንያቱ ብኣፍካ እንዳተዛረብካ ንካልኦት ክተብል ኣይኮነን። ምክንያቱ ክትብጆ፣ እስኻ እውን ክትብጆ ድሉው ንምዃን እዩ። እሱ እቲ ሓላፍነት ማለት። ነብሲ ወከፍ ስነ ጥበብ፣ ኤርትራዊ ስነ ጥበባዊ ከዓ ከምኡ እዩ፣ ድሉው እዩ፣ ዘሰክፍ ኣይኮነን። ንከምኡ ሓላፍነት ዝተሰከመ ስነ ጥበባዊ እዩ ዘለና ክብል ይኽእል። ከምኡ ዓይነት ሰባት ኢና። ስነ ጥበባዊ ከዓ ከቢድ ሓላፍነት የሰክም፣ ድርብ ሓላፍነት ከማን የሰክመካ። ከምዚ ክገልጾ ይኽእል ኣነ። ኣቶ ተስፋነ። ከምቲ ክብሎ ዝጸንሐ እዩ። ከምቶም ኣያታትና ከም በዓል ወዲ ትኹል ክራርን ብረትን ሒዞም እዮም ዝዋግኡ ነይሮም። ንሕና ከዓ ንዓኣቶም ተኸቲልና ክራርን ልክዕ ከም ናቶም ኢና ንኸይድ ነይርና። ስቲል ዋላ ኣብዚ ወራራት ከምኡ እዩ ነይሩ። ኣባርኮ። እቲ ዝበሃል ኢሎሞ እንድዮም። ንሕና ኸዓ ከምቲ ናይ ኣያታትና ኣሰሮም ተኸቲልና ንጓዓዝ ኣለና፣ ክንጓዓዝ ኢና ኸዓ። ምክንያቱ ዘሰከሙና ሕድርስ ረዚን እዩ። ካብኡ ከዓ ሰተት ኢልና ክንወፅእ ኣይንኽእልን ኢና። በጃና ዝሓለፉ ሰማእታት ደሞም ኩሉ ግዜስ ኣይሰደናን እዩ። ሕጂ ከዓ ከምቲ እቶም ቀዳሞት ዝሓለፉ ንሕና ከዓ ኣብቲ ስነ ጥበብ ከምዚ ኣሕዋተይ ዝበልዎ በቲ ሓደ ብረት በቲ ሓደ ክራር ሒዝና ክንቅፅል ኢና። ከምዚ ስዉእ ዑቕባጋብር ገብረትንሳኤ ዝበሎ ክራሩ ማዕረ ብረቱ ተቓሊሳ ከምኡ ስታይል ሒዝና ክንቅፅል ይላቦ። እወ፣ እቲ ዝበዝሐ ተባሂሉ እንድዩ። ኣብ 20 ሰነ ንስነ ጥበበኛታት ዘሰክሞ ዓቢ ነገር እንድሕር ሃልዩ ኮይኑ ክብልዎ ጸኒሖም እዮም። ኣብቲ ጥበብ እንድሕር ሃሊኻ ብዙሕ ነገራት ክትዋሳእ ትኽእል፣ ኣብ ብዙሕ ነገራት ክትንቀሳቐስ ትኽእል ኢኻ። ምስዛ 20 ሰነ ተሓሓዝ ኣቢለ ግን እቲ ናይ ብሓቂ ነቲ ሓቀኛ ዝኾነ ቅኑዕ ኤርትራዊ ፊሊንግስ ከም ዝህልወና ገይሮምና እንድዮም። ከምኡ ዓይነት ስምዒት ሒዝና፣ ከምኡ ዓይነት ናይ ብሓቂ ብውሽጥና ቅዱስ ዝኾነ ሃገራዊ መንፈስ ሒዝና ኣብቲ ኩሉ ሃገር ትጠልቦ ዘበለ ጉዳያት ከምቶም ዝሓለፉ ዓበይቲ ኣርካናት ስነ ጥበበኛታት ሽሞም ጠቒሶሞም እዮም፣ ከይበዝሓና በብንጽል ከይከውን ከምቲ ንሶም ዝወዓልዎ ውዕሎ ክንውዕል ኣብ ርእሲ እቲ ሞያዊ ደለና ሓላፍነት ከም ንስከም ይገብር እዩ እዚ ዕለት እዚ። ብኸምኡ ዓይኒ ዝሪኦ ኣነ። ኩልኹም ድምፃውያን ኢኹም እሞ ዝያዳ ናይ ብፆት መስዋእቲ ተዘክረኩም ደርፊ ኣየነይቲ እያ? እንታይ ትዝክሩ? ክተስምዑና ከዓ ትኽእሉ እንተኾንኩም ማለት እዩ። ኣነ እኳ ካብ ህፃነይ ማለት እዩ፣ ካብ ብንእሽተይ ዝዓበኹሉ፣ እንዳሰማዕኩዎ ዝዓበኹ ናይ በዓል በረኸት ኣርኣያ ኣራዊት መሮር ሓብሩ መቓብር ጅግና ንገሩ ትብል ደርፊ ኣብ ልበይ ዘይትርሳዕ ተዘካሪት ደርፊ እያ። እሞ ተስምዐና ትኽእል? ኣነ። ላይ ላሊ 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 ኣራዊት መሮር ሓብሩ መቓብር ጅግና ንገሩ ኣኻይ ጎላ ጎላ ኻን ሰጊሩ ዝወደቐላ ንኽብሩ ኣኻይ ቦታ ዘክሩ ሓራምስ ሃገርና ሓብራ ሓብራ ኣሰር እቲ ጅግና ካብ ሽያኽ ማይ ክሰቲ ሓሊፉ ዶኾን ብለይቲ ንሩባታት ብረሩ ብረሩ ኣሞራ ሰማይ ብረሩ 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 ቅያቲ ጅግና ንገሩ ታሪኽ ዘርዝሩ ብረሩ ብረሩ ኣሞራ ሰማይ ብረሩ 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 ቅያቲ ጅግና ንገሩ ታሪኽ ዘርዝሩ ሃቡኒ ጊደኹም ነበርቲ ዓሳ ናይ ባሕሪ ርኢኹሞ ዶ ሽደነይ ክንሳፈፍ ከሎ ብናሪ እዚ ሓባሪ ኣብቲ ተቖልቆሎ ጎላጉል ኣጻምእ ቦታ ናይ ኻሪ ኣኻይ ብጃ ብጾቱ ክሓልፍ ክስዋ ከሎ ብኽብሪ መሬት መስክሪ። ብረሪ ብረሪ ርግቢ ሰማይ ብረሪ ኣኻይ ብረሪ ብረሪ ቅያቲ ጅግና ንገሪ ታሪኽ ዘርዝሪ። ብረሪ ብረሪ ርግቢ ሰማይ ብረሪ ኣኻይ ብረሪ ብረሪ ቅያቲ ጅግና ንገሪ ታሪኽ ዘርዝሪ። ኣራዊት ሞሮር ሓብሩ ተዃሉ ናብስ ንገሩ ኣኻይ ጎላጉል ኣኽራን ሰጊሩ ዝወደቐላ ንኽብሩ ዘከሩ። ዝረኣኹሞ ሓብሩ ክሓልፍ ከሎ ሰፈሩ ኣኻይ ክብሪ ርግቢ ስዋት ኣቤቱ ዝወደቐላ ንኽብሩ ኣኻይ ታመቓብሩ። ብረሩ ብረሩ ኣሞራ ሰማይ ብረሩ ኣኻይ ብረሩ ብረሩ ቅያቲ ጅግና ንገሩ ታሪኽ ዘርዝሩ። ብረሩ ብረሩ ኣሞራ ሰማይ ብረሩ ኣኻይ ብረሩ ብረሩ ቅያቲ ጅግና ንገሩ ታሪኽ ዘርዝሩ። ፈጺመ ኣይርስዓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ዝያዳ ናይ ብጾት መስዋእቲ ተዘክረካ ደርፊ ኣየነይቲ ደርፊ እያ? ስለምንታይ ክተስምዐና ኸኣ? ምሳይ ዝነበሩ ኣብ በዓል ቢንቢና፣ ኣብ በዓል ማዕሎባ፣ ኣብ በዓል ተሰነተ ሰው ብጾት እየ ዝዝከር። ኣብቲ ግዜ ዘውፅእዋ ደርፊ ድማ ንሳ ክጋብዘካ። ምስ መን ገዲፍካኒ ኣንታ ሓላል ብጻየይ፣ ንበይነይ ገዲፍካኒ ንሽግር ንስቓየይ፣ ምሳኻ መሓሸኒ ኣብቲ ጽሙው ናብራ፣ እንታይ ከ ክብሎም እዩ ሕጂ ተጸበይተ ስድራ። ወርሒ ጉንበት ብሓንሳብ ከቲትና፣ ከይድፈር እቲ ጽኑዕ ዶባትና። ካብ ትኸትት ብዙሕ ኣይገበርካን፣ ካብ ዕለት 9 ደሃይ ኣየስማዕኻን። ወዲ ጋንታይ ነይሩ ወዲ ሓይለይ፣ ኣካለይ እውን ነይሩ ዓይነ በርከይ። ተፈሊኒ ሓንሳብ ንዘለኣለም፣ ተላቢኒ በቲ ቀይሕ ቀለም። ናይቶም ሓርበኛታት ትዝታን ኣሎኒ፣ ኣብ ሓንጎለይ መጺኡ ድቃ ዝኸልኣኒ። ንሕናስ ከይና ኢና ንዘለኣለም፣ ታሪኽና ግን ሃየ ኸይጥለም ዝበሉና ብሓንሳብ ዓው ኢሎም። ንሕናስ ከይና ኢና ንዘለኣለም፣ ታሪኽና ግን ሕድርኹም ከይጥለም ዝበሉና ብሓንሳብ ዓው ኢሎም። ግንባር ቡሪ ዓይጋ ዓሊተና ዝወደቑ ንኽብሪ ዶባትና። መረብ ሰቲት ናብ ክንፊ ጾሮና፣ ኣብ ብያራ ጎልጎል ናይ ባድማ። ብዙሓት እዮም ነይሮም ደቂ ኣሃዱና፣ ብዙሓት እዮም ነይሮም መጋይሽቱ፣ የማነ ጸጋም ዓሪድና ብጾቱ። ናተኻላኸልና መስፋዕፍሐ ስርዓት፣ ረፋድ ንግሆ ናብ ገለባ ቅርዓት። ታሪኾም ኣለና ዘይሃስስ ስምብራት፣ ናይቶም ሓርበኛታት ትዝታን ኣሎኒ። ኣብ ሓንጎለይ መጺኡ ድቃስ ዝኸልኣኒ። ንሕናስ ከይና ኢና ንዘለኣለም፣ ታሪኽና ግን ሕድርኹም ከይጥለም ዝበሉና ብሓንሳብ ዓው ኢሎም። ንሕናስ ከይና ኢና ንዘለኣለም፣ ታሪኽና ግን ሃየ ከይጥለም ዝበሉና ብሓንሳብ ዓው ኢሎም። ዝበሉና ብሓንሳብ ዓው ኢሎም። ዝበሉና ብሓንሳብ ዓው ኢሎም። ፈጺመ ኣይርስዓካን፣ ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ዝያዳ ናይ ብጾት መስዋእቲ ተዘክረካ ናይ መን ደርፊ እያ? ስለምንታይ እታ ደርፍኻ ተስምዐና? ኣብ ድፋዕ ከለናስ ኣብ ሓንቲ ካሴት ተረኺባ ምስ ሓደ ኣብ ናይ ሓደ ተጋዳላይ ኣብ ዕጥቂ ናይ ቅድም ዕጥቂ ነይራስ ኣብቲ ዕጥቂ ምስ መጸ ካሴት ኣብኡ ጸኒሓ። ሕጂ እታ ካሴት ኣብቲ ጋንታና ትድረፍ ነይራ ማለት እዩ። ደሓር ንማንዲፕል ሓቲተዮ ምስ ሓተትክዎ፣ እዛ ከምዚ ዓይነት ደርፍስ ናይ መን እያ ምስ በልክዎ፣ ናይ ኣለም መስቀል ናይ ሓውሲ እያ፣ ደራፊ እያ እሱ እዩ ገለ ኢሉኒ። ደስ ትብለኒ፣ ኣብ ድፋዕ ከለኻ ደርፋ ነይረ። ሕጂ ንሳ ክደግማ። ኩርደም ጀጋኑ ህይወት ዝኸፈልናላ ትጠጥዕ መንግስትና መሰረት መጻኢና። ኩርደም ጀጋኑ ህይወት ዝኸፈልናላ ትጠጥዕ መንግስትና መሰረት መጻኢና። ዝተኸፍሎ ኣዕጽምቲ ዝመሽመሸ ስጋ ነይወርድ ዕዳጋ ኣይትመንን ብዋጋ። እንታይ እዩ ምስጢሩ ስለምንታይ ደኣ ደምዛ ኩላ ጅግና ኣብ ፈቖዶ ኺዒና? ጽጽዋይ ኣይኮነን ልቢ ወለድ ድራማ ነይሩ እዩ ዕላማ። ደይቦም ኣኽራናት ወሪዶም ንሜዳ ሰንጢቖም ጎላጎል ኣጻምእ ምድረ በዳ። ጻዕርታቶም ከንቱ ኣይነበረን ኮታ ጥሜት ምስ ጽምእታት ፈናጢሶም ማሕለኻ ተኺሎማ እዮም መንግስትና በረኻ፣ መንግስትና በረኻ። ዝተሰብረ ጽምዲ ክኸይድ ንልውይ ዕላማ። ኣየበ ሰራዊት ዕጥቅን ስንቅን ሒዝካ ነጥፈረጋ ኣይትበል ኣደልድል እምነትካ። ክትቅጽል ዕማሞም ሕድሪ ቢሮምልካ ደጊምና ባኻዮ ክትሰፍራ ብደምካ ምልእቲ ሃገርካ ክትሰፍራ ብደምካ ክትሰፍራ ብደምካ ክብርቲ ሃገርካ ክትሰፍራ ብደምካ ክትነብራ ብደምካ። ፈጺመ ኣይርስዓካን፣ ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ፈጺመ ኣይርስዓካን፣ ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ፈጺመ ኣይርስሓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ዕዳኻ ኩሉ ዛዚመ፣ ሕድርኻ ኩሉ ፈጺመ። ዕዳኻ ኩሉ ዛዚመ፣ ሕድርኻ ኩሉ ፈጺመ። ቅሰነለይ ንሓዋሩ መቓብርካ ሰቲ ቦቂሉ፣ ለበዋ ሕድርኻ ኣሎኒ። ቅሰነለይ ንሓዋሩ መቓብርካ ሰቲ ቦቂሉ፣ ለበዋ ሕድርኻ ኣሎኒ። ብፍቕርን ስኒት ንራዳዳ ኤርትራና ሽግራ ክውዳ፣ ለበዋ ሕድርኻ ኣሎኒ። ፈጺመ ኣይርስዓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ሕድርኻ ኩሉ ዛዚመ ዋና መሬት ኮይነ። ዕዳኻ ኩሉ ዛዚመ፣ ሕድርኻ ኩሉ ፈጺመ። ዕዳኻ ኩሉ ዛዚመ፣ ሕድርኻ ኩሉ ፈጺመ። ብፍቕርን ስኒት ንረዳዳ ኤርትራና ሽግራ ክውዳ፣ ለበዋ ሕድርኻ ኣሎኒ። Thank you. ኣረ። ፈጺመ ኣይርስዓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ሕራይ ሰኻዊ ናባኻ ዝያዳ ናይ ብጾት መስዋእቲ ከተዘክረካ ትኽእል ደርፊ፣ ብዝኾነ ኣጋጣሚ ክኸውን ይኽእል እዩ ማለት እዩ። ካብ ቤተሰብካ ክኸውን ይኽእል እዩ፣ ካብ ዝተፈላለየ። መብዛሕትኡ ግዜ ከም 20 ሰነ ክመጽእ ከሎሲ፣ እቲ ኣብዚ ርእሰይ ትመላለስ ደርፊ ኣላ። ንሳ ኸኣ ስድራይ ክልቲኦም ተጋደልቲ ስለ ዝኾኑ፣ መብዛሕትኡ ግዜ ሕጂ ብወገን ኣደይ ኣብቲ ስነ ጥበብ ከኣ ጽቡቕ ትዋሳእ ስለ ዝነበረት፣ ኩሉ ግዜ 20 ሰነ ክመጽእ ከሎ እዛ ደርፊ እዚኣ ክትሰምዕ ከላ ገለ ተመስጦ ኣለዋ። ንዓ እንዳሰማዕኩ ስለ ዝዓበኹ ከኣ ኩሉ ግዜ 20 ሰነ ክትመጽእ ከላ እዚኣ ትቕጀለኒ። ገለ ካብኣ ክብለልኩም ምደለኹ። ሓለንጋይ ቁመት ሽደናይ ዕሩፍ መሸከል ወይናይ። ካንዶ ሓሊፉ ተበጅዩ ኣብ ሸዊት ዕድመ ተቖጽዩ ሓመድ ሰደብዩ። ሓለንጋይ ቁመት ሽደናይ ዕሩፍ መሸከል ወይናይ። ካንዶ ሓሊፉ ተበጅዩ ኣብ ሸዊት ዕድመ ተቖጽዩ ሓመድ ሰደብዩ። ሽምጡ ገቲሩ ክውርወር ግንባሩ ሂቡ ንዓረር ብደሙ ዓወት ክብስር። ወይናይ ተኸይዱ ንስዓቦ ኣሰሩ ነርከብ። ነዛ ለምለም ምድረ ገነት ናጽነት ኤሪትራና ኣደ ክብረት። ዝወደቕካ ንሓርነት ትወረስ ናትካ ጅግንነት ኣንበሳ እዩ። ነዛ ለምለም ምድረ ገነት ኤሪትራና ኣደ ክብረት። ዝወደቕካ ንሓርነት ትወረስ ናትካ ጅግንነት ኣንበሳ እዩ። ብብርዒ ድርቃም ናይ ዓጽሙ ብቐለም ጽራር ናይ ደሙ ለበዋ ጽላት ከቲሙ። ወይ ናይ ተላብዩ ጠሊሙ ሕድሪ ክንቅጽል ሕማም። ብረዚን መስመር ይጽዋዕ ንሓርነት ኮይኑ ሞባ። ወይ ናይ ከይዱ እዩ የረሲ ሓድጊ ገዲፉ ወረስቲ ሽሕ ተኸተልቲ። ወይ ናይ ስኢና ዕምባባ ዓወትና ግን ተቓሪባ ብደምካ ፍሪያ ጨብጪባ። ወይ ናይ ንዓኻ ስኢና ብሳላኻ ግን ቀሲና። ወይ ናይ ንዓኻ ስኢና ብሳላኻ ግን ቀሲና። ፈጺመ ኣይርስዓካን ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ሰለስቲኹም ኣብ ወራራት ተሳቲፍኩም ኢኹም። ኣብቲ እተሳተፍኩሞ ኣብ ግዜ ወራራት ረዚን መስዋእቲ ዝተኸፈሎ እሞ ንስኹም ዝነበርኩሞ ኣጋጣሚ ኣበይ ቦታ ከመይ ነይሩ ንጹር ስእሊ ትህቡና። ኣነ እኳ ብዙሕ መስዋእቲ ዝረኣኹሉ ቦታ ኣብ ካልኣይ ወራር 1999 ዕለት 29 ወርሒ 3 ኣብ ዓዲ ሃኬን ዝበሃል ቦታ ብርቱዕ መስዋእቲ ርእይዎ። መራሕቲ ጋንታይ፣ መራሕቲ ሓይለይ፣ ደቂ ጋንታይ፣ ደቂ ሓይለይ፣ ደቂ ወጠነይ፣ ደቂ ብርጌደይ ብዙሕ መስዋእቲ ዝረኣኹሉ ቦታ ኣብዚ ቦታ ዝርእየ ዓዲ ሃኬን ማለት እዩ። 99 እዚ ብፍጹም ክርስዖ ዘይክእል መስዋእቲ እዩ ማለት እዩ። ዋላ ኣብቲ እኳ ቀዳማይ ወራር፣ ካልኣይ ወራር፣ ሳልሳይ ተራእና፣ ግን ብዝሒ መስዋእቲ ዝረኣኹሉ ግን ኣብ ዓዲ ሃኬን እዩ። 99 ካልኣይ ወራር ማለት እዩ። በራኺ። እወ፣ ኣብ ዓዲ ሃኪን ነይሩ እንድዩ። ዳርጋ ኣንተ ወኽነ ኣዕሊልና በብክሳይናስ ኣብ ነይርና ብሓንሳብ ማለት እዩ። ብዝያዳ ኣብ መጥቃዕቲ ናይ ዓዲ ሃኪን ከዓ ክስታይ ይገብር፣ ናይ መን ሽም ናይ ዕላላ ዕለት 10 ወርሒ 10፣ 10 ወርሒ 6። ወርሒ 6። ወርሒ 6 ነበረት ኣላ። ኣብኡ ኣንፈት ድፋዕ ተቐይሩ። ማለት እቲ መድረኽ ምስ ኣሕደግናዮ ንጸላኢ፣ እቲ ድፋዕ ንቕድሚት ገጹ ኮይኑ። እቲ ጥይትሲ ጥሩሕ እዩ። ድፋዕ እቲ መከላኸሊ የለን። ጥራሕ እቲ ጥይት ናባና ዝመጽእ ነበረስ ብክስታይና ኢና ንቕበሎ ነርና። ሕጂ ናይ ኢምዳድ ኣብ ጽርግያ ከዓ ተቓጺሉ ነይሩ። ኢምዳድ ወሃብ ደገፍ ዝኣከብዎ ከቢድ ብረት ዓሊቦ እንደገና እቲ ጽርግያ ምሕላፍ ከልኣና ነይሩ። ጸላኢ ዝተሃረሙ ከዓ ኣብኡ ከም ምዉታት ተመሲሎም ከዓ ይሃርሙልና ነይሮም ሰባት። ሕጂ ኣብተን ክሳዳ ወዲ ነበራ ካብ ዓባይ ድማ ናብ ጸጋም ዝነበረ ኣብኡ ብብዝሒ መስዋእቲ ከፊልና። ኣብ ዕላላ ንዝክራ። ሰለስቲኹም ብሓንሳእ ዝተሳተፍኩሞ መጥቃዕቲ ነይሩ ዶ? እዚኦም 25 እዮም ነይሮም፣ ንሕና 37 ኢና ነርና። ዕለት ጉንበት 24 መዓልቲ ለይቲ ኣብ ካንሸለየ ዝበሃል ኢና ክንዋጋእ ሓዲርና፣ ሙሉእ እቲ ለይቲ። ንስኹም 25 ሰዓታት ውሽጢ ነይርኩም። ኣብ ባርቆ በይ ኢኻ ነይርካ ሽዑ? ኣነ ኸዓ ሳልሳይ ወራር በዚ ዛላምበሳ ነይረ ማለት እዩ። መለኽሶይቶ በዓል ግንባር ዓልቴና፣ ግንባር ዓይጋ ዓልቴና መለኽሶይቶ ነይረ ማለት እዩ። እምበር 25፣ 37፣ ሳልሳይ ወራር ወርሕን ሰለስተ መዓልቲ ኢና ተዋጊእና። ብፍላይ ድማ ምስዞም 25። ንሕና እንዳ 37 ኢና ነርና። ብኸምኡ ዝክሮ ማለት እዩ። ኣነ ከዓ ክፍለ ሰራዊት 12 ነይረ። ጽቡቕ። ሕራይ ኤሳው፣ ታራ መንእሰያት ኣብ ምኽባር ልእላውነት ናይ ሃገር ከመይ ኣሎ ትብል? እዚ ብዙሕ ሕቶ ዘድልዮ ሕቶ ከማን ኣይኮነን። ምክንያቱ ካብ ብኣፍ ብተግባር እውን ንረአ ስለ ዘሎ። እቲ ኲናት ኣብ ሰብ ቅያ እቲ ጅግንነት ከዕልሉ ጸኒሖም እዮም፣ ውዒሎም እዮም፣ ኣውሒሶማ እዮም ነታ ሃገር ብደም ዝመጸት። በቶም ሰማእታት ንብሎም ናይ ቅድሚ ናጽነት ዝነበረት ተረከብዋ ሃገር፣ እሶም እውን ተሰዊኦምላ እዮም፣ ደሞም ኪዖምላ እዮም። ዋላ እዞም ኣያታተይ ኣርቲስት ኣብ ጎነይ ዝጸንሑ ክዛረብሉ ጸኒሖም እዮም። ሓቦ ዘስንቕ፣ ውሽጥኻ ኩርዓት ፍናን ዘሰማዓካ ነገራት እዮም ክዛረቡ ጸኒሖም። ኣብ መንእሰያት ከኣ ኣብ መሳቱና ይኹን ኣብቶም መናእሰይ ዘለውን ይኹን ሕቶስ ኣየድልየን፣ ብተግባር ይረአ ኣሎ። እታ ሃገር እቲኣ ናይ መን ሃገር ምዃና ኣጸቢቖም ይፈልጡ እዮም። ሕልፊ ትንፋሶም ከም ዘኽብርዋ እውን ብተግባር ንሪኦ ስለ ዘለና፣ እዚ ንሕበነሉን ንኾርዓሉን፣ ነዚ ኩሉ ኤርትራዊ ከኣ ኩርዓትን ሓበንን ዘሰምዕ ተግባር እዮም ዝፍጽሙ ዘለዉ እሞ፣ ኩሉ ግዜ ክብርን ሞጎስን ከኣ ንዓኣቶም። ኣብ መወዳእታ 20 ሰነ ዘሕልፎ መልእኽቲ ንመንእሰያት እንታይ እዩ? ሕጂ 20 ሰነ እንታይ መሲልካ? 20 ሰነ ከምዚ ዘይሃገራዊ፣ ዘይወዲ ሃገር፣ ባዕዳዊ ወይ ከኣኒ ኣብ ማይ ቤቱ ጽምኢ ታሪኽ ደሎ እዩ። 20 ሰነ ዘይ እንታይ ክኾን ዝኽእል ክጽይቕ ዝደሊ እምበር ነፍሲ ወከፍ ኤርትራዊ እንድሕር ኮይኑ ከዓ ክስታይ እዩ። ብዛዕባ 20 ሰነ ዝኾነ ሰብ ክዘፍን ነፍሲ ወከፍ ነፍሱ እዩ ዝቕንጡ። ረዲኻኒ? ነፍሱ ኣቢሉ እዩ ዝኸይድ ብውሽጡ ናይ ሕልና ጉዳይ እዩ። ናብ ዝኾነ ይኹን ክንቀሳቐስ ኣይክእልን እዩ። 20 ሰነ እቲ ዝረዘነ ታሽሙ እዩ። እዚ እዩ ኣብ ውሽጥን ወፃእን ዘለዉ ኤርትራውያን። ኣብ ደገ ዝኸይድ ኤርትራዊ ስኩጆን ምርኩስን እዩ ሒዙ ዝኸይድ ጥራሕ እዩ። ኣብ ነፍሱ ዋላ ሓንቲ ደይብሉ ኣይከደን። ኩሉ መንእሰይ ደገ ይኹን ኣብ ዝኾነ ኩላህና ተሓቢርና ኢና ነዚ ሰላም ዘምፂናዮ። ኩላህና ተሓቢርና ኢና ተቓሊስና። ኣብ ውሽጢ ኮይኑ ይቃለስ፣ ኣብ ደገ ኮይኑ ይቃለስ፣ ንስዋእቱ የኽብር ኩሉ ኤርትራዊ። ሕጂ ከምኡ ዓይነት ስታይ ዘለና፣ ከምኡ ዓይነት ወኒ ኢና ንሕና ዘለና። ኣብ ልዕሊ ስዋእትና ዘለና ኣኽብሮት ከዓ ረዚን እዩ። ንሕና ስዉእ ክወድቕ ከሎ ንዓኻ ኣሚኑ እዩ ዝወድቕ። ስቕ ኢሉ ኣይኮነን ዝወድቕ። ብድሕሪኡ እሱ ምስ ወደቐ ክትቀብሮ ምዃንካ ፈልጥ እዩ። ሕጂ ረዚን ሓላፍነት ተሰኪሙ እዩ ዝኸይድ። ንሕና እዚ ክዳን እዚ ስቕ ኢልና ኣይኮናን ተኸዲንናዮ ዘለና። ነዛ መዓልቲ እዚኣ ከነኽብር ኢና ተኸዲንናዮ። ካልእ ክስታይ ኣይኮነን። ዝኾነ ብስዉእ ዝመጻና ከዓ መላገጫ ኣይኮነን። ኤርትራዊ ስዉእ እቲ ዝኸበረ እዩ ኣብ ዓለም፣ ክቡር እዩ። ከምዚ ናህና መስዋእቲ፣ ከም ናህና ስዉእ ዝኸብር ኣብ ካልእ ኣነ ርእየ ኣይፈልጥን እየ። ናህና ስዉእ ግን ኣዝዩ ክቡር እዩ። ብህዝቡ ክቡር፣ ብብጾቱ ክቡር፣ ብኩሉ እንትንኡ ክቡር እዩ ስዉእ፣ ኤርትራዊ ስዉእ። ተስፋነ፣ ናይ መወዳእታ እዚኣ። ሶ፣ ኣባርቆ ዘዝሞ ባዕልኻ። በራኺ ገሊጽዎ እንድዩ፣ 20 ሰነስ ንኩሉ ኤርትራውስ እቲ ዝኸበረ በዓል ኣብ ኤርትራስ ንፈለማ ዝተኸበረ በዓል 20 ሰነ፣ እቲ ዝኸበረ በዓል ከዓ 20 ሰነ እዩ። ካብኡ ዝበልጽ በዓልሲ ዳርጋ የለን። እሱ እንተ ዘይህሉ ከዓ ኣይምሃለናን። በቃ በራኺ ዘኒሙ ዋይ ባየዳም ኣነ ከዓ ድምድማ። ሶ፣ ኣብ መንእሰያት እዚ 20 ሰነ ዘሕልፎ መልእኽቲ እንታይ እዩ? ተባሂሉ እዩ፣ ተባሂሉ እዩ ኩሉ። ከምዛ በራኺ ክብላ ዝጸንሐ እንድዩ። እቲ ስዉእ ክወድቕ ከሎ ነቲ ኣነ ክስዋእ ንስኻ ጽናሕ እንዳበሉ እንድዮም ሓሊፎም። ንዓኻ ኣሚኖም እዮም ዝወድቁ። ንስኻ እውን ሓደ ተራኻ ተልዕል፣ ሓደ ግቡእካ ትገብር፣ እቲ ሃገር ትደልዮ ካባኻ፣ እቲ ሕብረተሰብካ ዝደልዮ ካባኻ ኣብቲ ድብጻሕ ተብጽሖ። እሱ እዩ እቲ ሕድሮም። እቲ ተመንዮሞ ዝወደቑላ ነዛ ዓዲ ልኡላውነታ ዓቂባ ንኽትከይድ፣ ኤርትራ ከም ኤርትራ መዋእላ ክትነብር፣ ተሓፊራ፣ ተታዕኒና መታን ክትነብር ደሞም ኪዖምላ እዮም። ክሳብ ሕጂ እውን ደም እውን ይክዖ ኣሎ። ስለዚ ኣብ መንእሰያት ዘሎ ሓላፍነት ከኣ ንሱ እዩ። ዝደፍራ ዝበሃል ነገር ከም ዘየለ ክሳዕ እቲ መወዳእታ እውን ዝኾነ ይኹን ዓይነት ሕቶ እንድሕር መጺኡ፣ በብሞይኡ ሰብ ጥራይ ዘይኮነስ ዋላ እውን ብህይወት ዝኽፈለሉ ዝሕተተሉ መዓልታት ተመጺኡ እውን ካብቶም ኣያታትናን ወለድናን እንድሕር ንብሎ ኣብነት የለን። እቲ መንእሰይ እሱ ዓይነት ሓቦ ሒዙ ዝኸይድ ዘሎ 20 ሰነ ከኣ ንኸምኡ እያ ተበራብር። ነቲ ከምኡ ዓይነት ስምዒታት እያ ንቕድሚት ተምጽእ። 20 ሰነ ኩሉ ግዜ ሕልናኻን እቲ ሃገራዊ ስምዒትካን ተሳኒ መዓልቲ እያ። ነዚ ሳኒና ኣብቲ ዝብጻሕ ከነብጽሓ፣ ኣብ ደረታ ክትበጽሕ ኣለዋ እታ ምዕራፍ። እታ ኩሉ ሃረር ድብላ፣ እታ ኩልና ሃረር ንብላ ኣብ ለልብና ንፈልጣ እንዲና፣ ኣብ ደረታ ተብጽሓና መዓልቲ በጺሓ ዶ ኢልና ነብስናን ካልእ ነገር ንሓተሉ መዓልቲ ከዓ 20 ሰነ እዩ። ስለዚ ኣብ ዕላማናን ኣብ መስመርናን ኣለና እየ ዝብል እቲ መንእሰይ እውን። ብጣዕሚ ጽቡቕ። ንኹላትኩም ኣመስግነኩም። ከምዚ ክትብሎ ዝጸናሕኩም ኢኹም፣ ኩሉ ግዜ 20 ሰነ ዳርጋ ንነብስኻ ኢኻ ትሓታ። ከምዚ ክትብሎ ዝጸናሕካ በራኺ ብፍላይ ድሕሪ ሓደ ሰብ ንዓኻ ኣሚኑ ወዲቑ፣ እቲ ዝወደቐሉ ዕላማ ተተግብሮ ኣለኻ ዶ? ንምንታይ ዕላማ እዩ ንሱ ወዲቑ? ዳርጋ መብዛሕትኡ ግዜስ 20 ሰነ ንዖም ክትዝክር እንከለኻስ ክትበኪ ክትሓዝን ገለ ዘይኮነስ ንነብስኻ ትሓተሉ መዓልቲ ኮይኑ ንዓይ ይስምዐኒ። ስለዚ ብሽም ተዓዘብቲ ብልቢ ኣመስግነኩም። ኣብ መወዳእታ ግን ነዚ በዓል ዝውክል ደርፊ እንተተስምዑና ጽቡቕ ነይሩ። ፈጺመ ኣይርስዓካን፣ ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ፈጺመ ኣይርስዓካን፣ ኣብ ልበይ ኣሎ ታሪኽካን ግብርኻን። ሳላኻ ቀሲነ ኻነ ዋና መሬት ኮይነ። ዕዳኻ ኩሉ ዛዚመ፣ ሕድርኻ ኩሉ ፈጺመ። ዕዳኻ ኩሉ ዛዚመ፣ ሕድርኻ ኩሉ ፈጺመ። ብሩኽ ቲቪ።